سلام كبرات تخاتلتي داسني اكسترا نحجاب استدال وزيناتات ኢትዮጵያ ነትብቤት ምኽረ ውድ ሕራት ሃገራት ኣብ ትግራይ ተፈጽዮም ዝተባሃሉ ገበናት ኩናት ክምርምር ዝተመዘዘ ኮሚሽን ክፈርስ ጻዕርታት ትገብር ምህላዋ ምሕባሩ ቤት ምኽረ ሰብኣዊ መሰላት ውድ ሕራት ሃገራት ካብ ሰነ ጀሚራ ኣብ ዘካየደ ኣኼባታት ብዛዕባ ትግራይ ወንከዛተ ምዃነ መግላጹ የመናውያን ገፈፍቲ ዓሳ ንሰደድ ዓሳ ከይቀርቡ ኣብ ዝተኸልከሉሉ እዋን ኣብ ኤርትራ ዓሳ ከገፉ ዘድልዮም ልቸንሳ ክረኽቡ ዝኸፍለው ወጻኢታት ምሕባሮም ኣብ ኢትዮጵያ ክልል ዓፋር ብብዝሕ ሰባት ብሕማም ዓሳ ይተሓዙ ከም ዘለዉ መግላጹን ኮርያውን ክመስል ገጹ ዝቀየረ ናይ ዕጽ ፋርስ ነጋዳይ ኣብ ትሕቲ ቀይዲ ምእታውን ካልእን ዘጠቃለለ ክኸውን እዩ ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሰብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም ኢትዮጵያ ኣብ ኩናት ትግራይ ንዝተፈጸመ ገህሰት ሰብኣዊ መሰላት ብዝምልከት ነቲ ብውድ ሕራት ሃገራት ዝተመዘዘ መርመራ ኣካል ካብ ስራሕ ወጻኢ ንምግባር ጻዕርታት ተገበር ከም ዘላን ደገፍ ናይ ገለ ሃገራት ከም ዝሓተተትን እዚ ድማ ንሃገራት ኣፍሪቃን ምዕራባውያን ሃገራትን ክመቃቀል ከም ዝኽእል ሓሙሽተ ዲፕሎማሰኛታት ንማዕከን ዜና ሮይተርስ ሓቢሮም መንግስቲ ፌደራል ኢትዮጵያ ምስ ሓይልታት ትግራይ ንኣስታት 2 ዓመታት ኣብ ኩናት ድሕሪ ምጽንሑ ኣብ ዝሓለፈ ዓመት ወርሒ ሕዳር ነቲ ህይወት ኣሽሓት ዜጋታት ዘጥፍአ ኩናት መፈጸምታ ክግበረሉ ናይ ሰላም ስምምዕ ዝፈረመ ኮይኑ ሕጂ ኸ ነቲ ብውድ ሕራት ሃገራት ዝተመዘዘ ኣብ ትግራይ ዝተፈጸመ ገህሰት ሰብኣዊ መሰላት ክምርምር ዝደሊ ዘሎ ኣካል ክፈርስ ጻዕርታት ኣብ ምግባር ይዝርከብ ኣብ ጄኔቫ ዝመደበሩ ቤት ምኽሪ ሰብኣዊ መሰላት ውድ ሕራት ሃገራት ቅድሚ ሕጂ ዝመዘዞ ዝኾነ ይኹን መርመራ ኣካል እቲ ዝተዋህቦ ናይ ግዜ ገደብ ከይተዛዘመ ኣፍሪሱ ዘይፈልጥ ኮይኑ ኢትዮጵያ ኸ እዚ ኣብ ኩናት ትግራይ ዝተፈጸመ ገህሰት ሰብኣዊ መሰላት ክምርምር ቤት ምኽሪ ተመዚዙ ዘሎ ኣካል ክፈርስ ምእንቲ ደጋፍ ንምርካብ ናብ ኣባላት እማመ ሰዲዳ ምህላዋ ተገሊጹ መሰረት ማዕከን ዜና ሮይተርስ ዘርጊሓቶ ዘላ ሓበሬታ እቲ ኢትዮጵያ ሰይዳቶ ዘላ እማመ እቲ ብውድ ሕራት ሃገራት ኣብ ትግራይ ዝተፈጸመ ገህሰት ሰብኣዊ መሰላት ክምርምር ተመዚዙ ዘሎ ኣካል ረኽበታቱ ከይዝርግሕን ኣብ መወዳእታ ድማ እቲ ቤት ምኽሪ ከይዛተየሉን ንምዕጋቱ ዝዓለመ ምዃኑ ተገሊጹ ከም ዝከር ኢትዮጵያ ነቲ ውድ ሕራት ሃገራት ዘጣየሶ ሓድሽ መርማሪ ኮሚሽን ባጀት ከይስላዕ ነቲ ሓፈሻዊ ጉባኤ ሓሳብ ኣቕሪባ ዝነበረት ኮይና ኣብቲ ሓፈሻዊ ጉባኤ ብዝተዋሃበ ድምፂ ጠለብ ኢትዮጵያ ውዱቕ ከም ዝነበረ ይፍለጥ ቤት ምኽሪ ሰብኣዊ መሰላት ውድ ሕራት ሃገራት ወርሕ ታሕሳስ 2021 እዩ ኣብ ኩናት ሰሜን ኢትዮጵያ ንዝተፈጸሙ ጥሕሰት ሰብኣዊ መሰላት ዝምርምር ዘይሸራዊ ጉጅለ ንምጥያስ ዝወሰነ ኢትዮጵያ ግና እቲ መርማሪ ኮሚሽን ካብ ዝምስረታት ሒዛ ተደጋጋሚ ተቃውሞ ክተርእስ ጸንሐት ኮይና ቅድሚ ስምምዕ ሰላም ምፍጻሙ ኣብ ወርሒ ጥቅምቲ ኸኣ ኣማኻሪ ሃገራዊ ድሕነት ቀዳማይ ሚኒስትር ኢትዮጵያ ኣምባሳደር ሬድዋን ሁሴን ነቲ ኮሚሽን ፖለቲካዊ ተልእኾ ዘለዎ ኮሚሽን ኢሉ ክገልጾ እንከሎ ሓንቲ ኣፍሪቃዊት ሃገር ድማ ኣይትድግፎን እያ ክብል ሃገሩ ነቲ ኮሚሽን ዘለዋ ተቃውሞ ገሊጹ ዝነበረ ከም ዝፍለጥ እዚ መርማሪ ኮሚሽን ኣብ ዝሓለፈ ወርሒ ጥቅምቲ ንመጻኢ ሓደ ዓመት ስርሑ ክቕጽል ስልጣኑ ዝተናውሐ ከም ዝፍለጥ ውድ ሕራት ሃገራት ብዛዕባ ኣብ ትግራይ ተፈጺሞም ዝተባሃሉ ገበናት ኩናት ክካታዕዩ ቤት ምኽሪ ሰብኣዊ መሰላት ውድ ሕራት ሃገራት ካብ ሎሚ ሰኒ ጀሚሩ ንሓሙሽተ ሰሙናት ዝቕጽል ኣብ ሰብኣዊ መሰላት ዘተኮረ ሰፊሕ ኣኼባ ኣብ ጄኔቫ ስዊዘርላንድ ክካይድ እዩ እቲ ትካል ኣብ መላእ ዓለም ሰብኣዊ መሰላት ክኽበሩን ጥሕሰታት ክጻረዩን ዝከታተል ኮይኑ ሩስያ ኣብ ልዕሊ ዩክሬን እትፈጽሞም ዘላ ጥሕሰታት ቀንዲ ትኹረት እቲ ኣኼባ እዩ ዘሎ እቶም ኣብ ትግራይ ተፈጺሞም ዝበሃሉ ገበናት ኩናትን ኣብ ኣፍጋኒስታንን ኢራንን ኣብ ልዕሊ ደቂ ኣንስትዮ ዝፍጸሙ በደላትን ከምኡውን ንጉዳያት ሚያንማር ደቡብ ሱዳንን ሰሜን ኮርያን ቤላሩስን እውን ክድህስስ እዩ ኣብ ኢትዮጵያ ኣብ ክልል ዓፋር ብብዝሒ ሰባት ብሕማም ዓሳ ይተሓዙ ከም ዘለዉ ተገሊጹ ቤት ጽሕፈት ክንክን ጥዕና ክልል ዓፋር እቲ ናይ ሰሜን ኢትዮጵያ ኩናት ኣብ ልዕሊ ትካላት ጥዕና ዘውረዱ ዕንወት ኣብ ልዕሊ መስርሕ ምክልኻል ሕማም ዓሳ ተጽዕኖ ከም ዝሓደረ ገሊጹ ኣሎ ምክትል ሓላፊ ቤት ጽሕፈት ጥዕና ትክልል ኣኢቲክ ኑኣለ ኣብ ዝሃቦ ሓበሬታ እቲ ከባቢ ዓሳ ዘጥቅዖ ከባቢ ከም ዝኾነ መስቲ በቲ ኩናት ዝወረደ ዕንወት ትካላት ጥዕና ንኣገባብ ምክልኻል ሕማም ዓሳ ከም ዘተዓናቐፈን ነቲ ጸገም እውን ከም ዘጋደዶን ገሊጹ እተን ትካላት ብቕልጡፍ ስርሐን ክጅምራ ጻዕሪ ተገብረኳ መስፈሓት ጸገም ከም ትዝድለ መጠነን ቀልጣፈን ተኣገልግሎት ናብቲ ዝነበረ መምላስ ከም ዘይተኻለ ሓቢሩሎ ምስቲ ኣብ ዝሓለፈ 2 ዓመታት ኣብ ክልላት ትግራይ ዓፋርን ኣምሓራን ዝነበረ ኩናት ተታሒዙ ብዛዕባ ጉዳይ ተዘርጊሑ ኣብ ዘሎ ካልእ ዜና ውድብ ጥዕና ዓለም ኣብ ትግራይ ዘሎ ሰፊሕ ሕፅረት መድሃኒት ንምቅላል ዝተፈላለዩ መድሃኒታት ንቤት ጽሕፈት ጥዕና ትግራይ ከም ዘበረከተ ተገሊጹ ኣብቲ ትካል ኣተሓባባሪ ምቕራብ መድሃኒት ሰሜን ኢትዮጵያ ዝኾነ ማጆሪ ሞፓንዳረ ውድብ ጥዕና ዓለም ብሰንኪ ኩናት ተፈጢሩ ንዘሎ ከቢድ ሕጽረት ኣፋውስ ንምቅላል ውሱናት ኣፋውስ ክእቱ መጽንሑን እቲ ሕጂ ዝተረኽበ ኣፋውስ ናቱ መቐጸልታ ምዃኑ ሓቢራ ንቐጻሊ እውን እቲ ትካል ጸገም ህዝቢ ትግራይ ብዘላቕነት ንምፍታሕ ልዑል ትኹረት ሂቡ ከም ዝሰርሕን ኣብ ካልኦት ዞባታት ትግራይ እውን ጨናፍር ብምኽፋት ብቐሊሉ ናብቲ ሕብረተሰብ ንምብጻሕ ይሰርሕ ከም ዘሎን ኣፍሊጣ ኣብ ስነ ስርዓት ምርካብ እቲ ኣፋውስ ዝተረኸበ ሓላፊ ቤት ጽሕፈት ጥዕና ትግራይ ዶክተር አማኑኤል ሃይለ ውድብ ጥዕና ዓለም ዛጊት ጸገም ኣፋውስ ህዝቢ ትግራይ ተረዲኡ ብውስን መልክዑ ንምቅላሉ ዝገብሮ ዘሎ ጻዕሪ ጽቡቕ ጅማሮ ከም ዝኾነ
እንተኾነን እቲ ዝግበር ዘሎ ቀረብ መድሃኒት ምስ ዘሎ ጭቡጥ ጸገም ሕብረተሰብ እኹል ብዘይ ምዃኑ ብዘይ ምቁራጽ ሓይሉ ክቕጽል ተሓሳሲቡ የመናውያን ገፈፍቲ ዓሳ ክልማያት ሃገሮም ብምሕላፍ ኣብ ክልማያት ኤርትራ ዓሳ ንኽገፉ ናይ 15 መዓልታት ልቸንሳ $2,500 ከም ዝገዝኡ ኣብ ዞባ አልሑዳይዳ ናይ የመን ኣብ ገማግም ባሕሪ አልኹኻ ዝርከባ ማሕበራት ገፈፍቲ ዓሳ ሓላፊ ዝኾነ ኻልድ ሰቂር ተዛሪቡ ንሱ ነዚ ሓበሬታ ዝሃበ ሚኒስትሪ ሕርሻን መስኖን ዓሳን የመን ገፈፍቲ ዓሳ እቲ ሃገር ዓሳ ንወፃኢ ሃገራት ከይሸጡ እገዳ ድሕሪ ምንባር እዩ እቲ ሚኒስትሪ የመናውያን ገፈፍቲ ዓሳ ዝገፍዎ ዓሳ ንካልኦት ሃገራት ከይሸጡ ኣጊዱ ዘሎ የመናውያን ገፈፍቲ ዓሳ እቲ ዝገፈፉ ዓሳ ኣብ የመን ክሸጥዎ ካብ ዘለዎ ድሌት እዩ ይኹን እምበር እዚ ውሳነ ብዝተፈላለዩ ማሕበራት ገፈፍቲ ዓሳ የመን ተቃውሞ ገጢምዎ ዘሎ ኮይኑ ዓሳ ንምግፋፍ ልዑል ወጻኢታት ዝሓትት ብምዃኑ ዝገፈፉ ዓሳ ናብ ካልኦት ሃገራት ከይሸጥዎ ኣታዊ ክረኽቡ ከም ዘይክእሉን እዚ ድማ ቆጠባዊ ጸገማት ከስዕበሎምን ከም ዝኽእል እዮም ጠሪዖም ዘለዉ ኣብ ከምዚ ኩነታት ይኸ ኣብ ዞባ አልሑዳይዳ ኣብ ገማግም ባሕሪ አልኹኻ ዝርከብ ሓላፊ ማሕበራት ዓሳ ኻልድ ሰቂር ንሓንቲ አልኸሊጅ 365 እትበሃል ማዕከን ሂቡ ኣብ ዘሎ ሓበሬታ እቲ ውሳነ ናይ ሚኒስትሪ ሕርሻ የመን ንገፈፍቲ ዓሳ ዘይፍትሓዊ ኢሉ ድሕሪ ምግላጽ ገፈፍቲ ዓሳ ክረኽቡ ዘውጽኦ ወጻኢታት በዝርዝር ዘቐመጠ ንሱ ኣብቲ ዘቐመጦ ዝርዝር ወጻኢታት ነዳዲ ብዶላር ወይ ድማ ብናይ ስዑድ ዓረብ ሪያል ሽፈን ከም ዝኾነ ኣብ ኤርትራ ከዓ ን15 መዓልታት ዓሳ ክገፉ ዘኽእሎም ልቸንሳ ክረኽቡ $2,500 ከም ዝሕተቱ ብምግላጽ እዩ ዝገፍዎ ዓሳ ናብ ካልእ ሃገራት ከይሸጡ ነቲ ዘውጽኦ ወጻኢታት ክመልስዎ ከም ዘይክእሉ እዩ ነቶም ማሕበራት ወኪሉ ዘለዎ ተቃውሞ ዝገለጸ ከም ዝፍለጥ ኣብ ዝተፈላለዩ እዋናት ብዙሓት የመናውያን ገፈፍቲ ዓሳ ኣብ ክልማያት ኤርትራ ብሓይሊ ባሕሪ ኤርትራ ኣብ ትሕቲ ቀይዲ ዝኣትዉ ኮይኖም ብዛዕባ እዚ ን15 መዓልታት ዓሳ ክገፉ ዘኽእሎም ልቸንሳ $2,500 ከም ዝገዝእዎ ዝፍለጥ ነገር ኣይጸንሕን ሓደ ታይላንዳዊ ነጋዳይ ዕጸፋርስ ምልኩዕ ኮርያዊ ሰብኣይ ብምምሳል ካብ ሕጊ ንምህዳም ሓያሎ መጥባሕቲ ገጽ ከም ዝገበረ ሰብ መዝቲ ከባቢ ገሊጾም ስዑንግ ጀሚረን ዝብል ቅጽል ስም ዝወሰደ ሳሃራት ሰዋንግ ጃንግ ዝሓለፈ ሰሙን ኣብ ባንኮክ ኣብ ዝርከብ መንበሪ እዩ ተታሒዙ ነቲ ወዲ 25 ዓመት መንእሰይ ን3 ኣዋርሕ ክሃድንዎ ዝጸንሐ ፖሊስ ካብቲ መበቆላዊ ገጹ ዝተረፈ የለን ክብሉ እዮም ገሊጾም ፖሊስ እቲ ሃገር ኣብ ባንኮክ ንዝርከቡ ሸየጥትን ዓደግትን ዕጸፋርስ ዝኣመሰሉ ነገራት ኣብ ዝዝርግሑ ኣሰራት ብምድህሳስ እዮም ክሕዙ ወኪሎም ዓይን መሰኻኽር ኣብ ዝሃብዎ ሓበሬታ ድማ ነቲ ናይ ዕጸፋርስ ነጋዳይ ምልኩዕ ኮርያዊ ሰብኣይ ኢሎም ክገልጽዎን ከለዉ ሽሙ እውን ኮርያዊ ቀይርዎ ነይሩ ኢሎም ሳሃራት ድሕሪ ማእሰርቱ ንፖሊስ ኣብ ዝሃቦ ናይ ቪድዮ መግለጺ ናብ ደቡብ ኮርያ ክግዕዝ ከም ዝደሊ ብምሕባር ሓድሽ ህይወት ክጅምር ደልየ ኣለኹ ታይላንድ ኣሰልችኒ ኢልዎም ሳሃራት ብዘይ ሕጋዊ መንገዲ ዕጸፋርስ ካብ ወጻኢ ብምእታዊ ተኸሲሱ ዘሎ ንሱ ዕጸፋርስ ብጸሊም መርበብ ሓበሬታ ክሪፕቶ ካረንሲ ተጠቂሙ ከም ዝኣዘዞ ከም ዝኣመነ ፖሊስ ዝሓለፈ ሰሙን ገሊጹ ነይሩ እዩ ኣብ ዝሓለፈ ዓመታት እንተወሓደ ኣብ 3 ኣጋጣሚታት ተኣሲሩ ከም ዝነበረ ይፍለጥ ሓደ እዋን ኣብ ልዕሊ ሰብ መጥቃዕቲ ፈጺሙ ተኣሲሩ ፖሊስ ድማ 290 ከኒናታት ኤክስታሲ 2 ኪሎግራም ብመልክዕ ፈሳሲ ዕጸፋርስ ኣብ ኢዱ ረኺቦም ኣብቲ እዋን ካብ ማእሰር ተሃዲሙ ካብ ፖሊስ ንምስዋር ሰፊሕ መጥባሕቲ ተገይሩሉ ሜጀር ጀነራል ፖሊስ ታይላንድ ቴሪንዳት ታማውሲ ኣብ ዝሃቦ ሓበሬታ ነዚ ሕጂ ኣብ ትሕቲ ቀይዲ ኣትዩ ዘሎ ዜጋ ሓደ ካብቶም ቀንዲ ጠንቅታት ለበዳ ዕጸፋርስ ባንኮክ ክብል ገሊጽዎ እቲ ሜጀር ጀነራል ኣስዒቡ እዚ ኣብ 25 ዓመት ዕድሚኡ ጥራይ MDMA ካብ ኢሮጳ ዘእቱ ጎይታ ዕጸፋርስ ነይሩ ኣብ ወጻኢ ሃገራት ዝያዳ ጥርጡራት ከም ዘለዉ ንኣምን መርመራና ክንቀጽሎ ኢና ኢሉ ተዛሪቡ ትሕቲ ቀይዲ ኣትዩ ዘሎ ሳሃራት ኣብቲ ቪድዮ መብዛሕትኡ ግዜ ካብ ሆላንድ ዕጸፋርስ ከም ዘእቱ ክገልጽ እንከሎ መነት እቶም ምስኡ ዝሰርሑ ሰባት ከም ዘይፈልጥ ወሲኹ ገሊጹ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም